ብዙሕ ሕቶታት ህዝቢ እዩ ዝመጽእ። ማለት ኣብ ኤንዲንግ ማለት እዩ። ኣደ ኢሳቕ እንታይ ኮይና ዝብል ሕቶ ኣሎ። ኣይተነግረን፣ ሓቂ? እዋ። እዋ። ሕጂ 1080 ክትቅጽል ድያ ወላስ ኣይትቕጽልን እያ? ንስኹም ከ ክትቅጽል ትደልይዋ ዶ? እዛ ሕቶ ናብ ኩላትኩም እያ። ክትቅጽል ትደልይዋ ዶ? ክትቅጽል ድያ? እዋ፣ 1080 ኣወዳድኣ ኦፐን እዩ ተወዲኡ። ኣክቹሊ ከምዚ 30 ክፋል ብዘይ ምቁራጽ፣ እሞ ኸኣ ሰሙናዊ እንዳሰኣልካ፣ ኤዲት እንዳገበርካ፣ ስክሪፕት እንዳስተኻኸልካ፣ ክትቕጽል ገለ ኣዝዩ ከቢድ እዩ። ብዓይኒ ስራሕ፣ ብዓይኒ ጉልበት ክንሪኦ ከለና ናይ ኣእምሮ ድኻም ማለት እዩ። ብጣዕሚ ዘዳኽመካ። መምህር ነዚ ኩሉ ተጻዊሩ 30 ክፋል በጺሑ እዩ። ሽዑ ኣብ 20ን ገለን ከባቢ ቁሩብ ናይ ውሽጢ ሕማም እገብር ማለት እዩ መምህር። ሕጂ ክትውድእ ስለ ዘለዋ ኣይኮነትን ተወዲኣ 1080። ኣወዳድኣ ከምዚ ፕሮፌሽናል ይኹን እዩ ተባሂሉ። ከምዚ ስለምንታይ ንሕና ንውድኦ እቲ ኣወዳድኣ? ኦኬ፣ ሂንት ሂብካዮ ኣለኻ ነቲ ኦድየንስ። ኢሳቕን የውሂንን ካብ ኣዲኦም ወጺኦም ናብ ገለ ከይዶም ኣለዉ። ሶ ንሶም ክነብሩ እዮም ብሓንሳብ ማለት እዩ። ማለትሲ ጽቡቕ ከይዶም እዮም። ሳሚ ንልዋም ገዲፍዋ ነይሩ። ዳሕራይ ተጣዒሱ ማለት ስለ እቲ ኩነታት ብኣዛሚት ስለ ዝተነጽገ፣ ተመሊሱ እዩ ናብ ልዋም። ናብ ልዋም ተመሊሱ፣ ልዋም ከምዚ ልባ ክስታይ ኮይኑ እዩ ሓንሳብ ተወጊኡ እዩ፣ ግን ምምላስ ናቱ ብውሽጣ ትደልዮ እያ፣ ከተርእዮ ግን ኣይደለየትን። በኸየ፣ ንስኻ ሓንሳብ ክሒድካኒ ኢኻ። ጽባሕ ንግሆ ኣዝዩ ፈታኒ ኩነታት ኣብ ዝመጸሉ ግዜ ኸኣ ከምዚኣ ክትገብረኒ ኢኻ ገለ ዓይነት እያ ኣብ ኣእምሮኣ ትሕዝ፣ ገዲፋቶ እውን ትኸይድ እያ። ግን ስቲል ንሱ እውን ደድሕሪኣ ይስዕብ እዩ። እዚ ኸኣ ሓደ ፖይንት እዩ፣ ይቕረ ዘይበሃሎ ነገር የለን። ኣብዚኣ ዝተርፉ ማማ ለምለም፣ ወይዘሮ ለምለም፣ ማማ ኣደይ ማለት እዩ ንዓይ፣ እንታይ እያ ኮይና ዝብል እዩ። ኣደ ልቢ ጎበዝ ኣብ ደረቱ ምዃኑ ንፈልጥ ኢና። እሞ ኸኣ ዘፍቀሩ ውጻለይ እያ ኢላቶ። ውላዳ ሒዝላ እዩ መጺኡ። ከምዚ ካብ ኣዲኡ ተጸበየን። እኳ ደኣስ ከምዚ ሓደ ምዃኑ ውላዳስ፣ ቧእ፣ ንስኻ ከምዚ ፈሪኻ እምበኣር ኢኻ ገለ ገለ ክፈርየላ ክባዝሓላ ዝደልያ ትመስሎ ነይራ። ዳሕራይ ምስ ከደ ግን ውጹለይ ገለ እያ ትብል። ንስኻን ዘርእኻን ጥፍኣለይ ገለ እያ ትብል። ብጣዕሚ እዩ ዝግረም። ልቢ ጎበዝ ኣብ ደረቱ ስለ ዝኾነ እምበር ነደ ከምኡ ይግብኣን እዩ። ኩሉ እቲ ዝገብሮ ነበረ ኢሳቕ ነዲኡ ከምዚ ስለ ዘፍቀረ፣ ልቢ ጎበዝ ኣብ ደረቱ ስለ ዝኾነ ደኣ እምበር ከምዚ ካብ ውሽጡ ኩላትናስ ምስ ስድራናስ ብሓደ ግዜስ ከምዚ ተባኢስና ኢና። ከምዚ ገለ ነገር ምፍሕፋሕ ኣሎ ዝግድን እዩ። ኢሳቕ ከምዚ ይወጽእ እዩ ምስ ሰበይቱ፣ ምስ የውሂን ማለት እዩ። ታደ ግን ክትጠዓስ እያ፣ ንቡር እዩ እዚ፣ ግድን እዩ። ክትጠዓስ ግን ከነሪኣ ኣይደለናን። ብዘለዋ እታ ተዘካሪት ኣደ ክትኸውን ደሊና ከም ጨካን ኣደ። ተረዲእኽኒ? ኣደ ንክትጠዓስ እኮ ፍሉጥ እዩ። ከም ትጠዓስ ፍሉጥ እዩ፣ ውላዳ ከም ትደሊ ፍሉጥ እዩ፣ ንሱ እውን ክምለሳ ምዃኑ ገለ። እዚታት እኮ ሓደ ክልተ እኮ ከምዚ ኣዝዩ ኩሉ ሰብ ክስሕቶ ዘይክእል ነገር እዩ። ኦብቪየስ ዝኾነ ነገር እዩ ማለት እየ። ካብዚ ከምዚ ነቲ ሰብ እንካ ኢልካ ኩሉ ግዜ ከተሪኦ ጽቡቕ ኣይኮነን፣ ብናቱ ማይንድ ይወዳእዮ ዝብል ኣይድያ እዩ ኣልዒሉ መምህር። ማማየ፣ ክሳብ ሕጂ ክልቴና ከይተረድኣና ኣብ ማዕበል ፍቕሪ ከነንሳፍፍ ጸኒሕና። ፍቕርና ማዕረ ክንድዚ ንብዙሕ ሰብ ዝጸሉ ኮይኑ ተሰማዓና። ሕጂ ኸኣ ናይዚ ኩሉ ጠንቂ ኣነ እንድሕር ኮይነ፣ በጃኺ ይቕረ ግበርለይ። ተስኢ እሞ እዛ ጓለይ፣ ተስኢ። ንኹሉ ይቕረ ክብለልኪ እንተደሊኺ፣ ንወደይ ግደፍለይ እዛ ጓለይ። ካልእ ዋላ ሓንቲ ካባኺ ዝደልዮ የብለይን እዛ ጓለይ። እዛ ጓለይ ብርኽቲ ተስኢ። ኣደ። ችድ ድርባይ፣ ኣደይ ትበለኒ። ኣደ ኸኣ ብለኒ ኸኣ ከይሓፈረ። በትኪ። ማማ፣ ክሳብ ክንድዚ ተጸሊእክኒ፣ ዘይተወድኺ ኸኣ ክኸውን እንተዘይደሊኽኒ፣ ይገድፈልኪ፣ ይገድፈልኪ። ኣደ ፍጹም ኣይንጋደፍን ኢና። ሓንሳብ ሞዮ፣ ሓንሳብ ኮፍ በሊ። ኣደ፣ ኣይንጋደፍን ኢና። ልዕሊ ኩሉ ኸኣ ዘርኣይ ኣብ ማህፀን የውሂን ኣሎ። ስለዚ ኣደ ምእንቲ እዚ ኣብ ከብዳ ዘሎ ዕሸል መርሓባ ኢልኪ ተቐበልና። እዋ፣ ኢሳቕ፣ ነዚኣ እምበኣር ምሂዝኩም መጺኹም። ንዓይ ክትሕርር ዲኻ? ደሓን በል። ለምለም ደኣ ካልእ ሽጣራ እኮ እያ ትፈልጥ። ደሓን። በስመ ኣብ ወልድ መንፈስ ቅዱስ። ወትደ ዘርአይ፣ ቀጻልነት ወለዶይ ኣብ ማህፀን ኣሎ እንዳበልኩኽስ ካልእ ትዛረቢ ኣለኺ? እውይ፣ ኣታ ዘርአይ፣ ኣታ እንታይ ኢኻ ክትብል ጸኒሕካ? ከይሓፈርካሲ ስድነትካ ክትገልጸለይ ጸኒሕካ? እወይ ውርደት! ኣታ እዚ ድዩ ዓስበይ? ኣታ ነዚ ድየ ከርተት ኢለ ኣዕብየካ? እንታይ ዶ ኢለኪ? ኣታ ነዚ ድየ እንዳ 10 ኣትየ ኣዕብየካ? እወይ፣ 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 እወይ። ኣታ ድርባይ! ኣታ ሓሲርካ እባ ኣሕሰርካኒ! ኣታ ውርደተኛ! ውጹለይ! ውጻእ እየ ዝብለካ ዘለኹ! ውጻእ! ኣደ፣ ብልብኺ ናይ መወዳእታ እንድዩ ዘረባኺ? እወ፣ ውጸለይ! ተኻኺለ እየ ዘለኹ፣ ውጸለይ! ግደፊ ኣደ፣ ጽባሕ ንግሆ ከይትጠዓሲ። ውጸለይ ይብለካ ኣለኹ፣ ኢሳቕ። ሕራይ። እንድያሞ እዮም። ውጹለይ! ሕራይ፣ ቻው። እወይ! ወይ ኣነ ግዲ! ኣነ ደጊፈያ እየ፣ ኣይጸላእኽዋን። ዋላ ኩሉ ሰብ እውን ደጊፍዋ እዩ፣ እቶም መሳርሕትና ብምልኦም። ንኦድየንስና ግን እወ፣ ከምዚ ረባሺ ነይራ። ረባሺት እያ ነይራ እታ ኤንዲን። ኩሉ ሰብ ገለስ ከምዚ፣ እንታይ ክትውዳእ ኣይግባኣን እዩ፣ ገለ ገለ ዝብል ነይሩ፣ ግን ድኻም ነይርና እዩ። ሰሙናዊ ኢና ንስእል ነይርና። እሞ ኸኣ ናትና እሞ ንግደፎ፣ ንሕናስ ከማን መጺና ጥራይ ንስእል ገለ፣ መምህር ገለ ከምዚ ምስቲ ዘለዎ ክጽሕፍ መሊሱ ይስእል፣ ኤዲት ትገብር። ኣብ ውሽጢ ሰሙን እያ እዚኣ። ሰሙናዊት ከምዚኣ የሕልፋ ነይሩ። ሕጂ እዚኣ ቁሩብ ድኻም ነይራ ገለ፣ ን9 ወርሒ ከምኡ ኢልካ ክትኸይድ ኣይከኣልን እዩ። ግን እቲ ኣወዳድኣ እውን ኦፐንሊ ይወዳእ እሞ ሓደ መዓልቲ ገለ እንተ ደኣ ተራኺብና ኩላትና ክንሰርሓ ኢና ይብል ኣነ። ኦኬ። ሓደ ግዜ እዩ ምስ ዊንቲ ማለት እዩ ዘጋጠመኒ፣ ዝዝክረንን ደስ ዝብላንን ሰለስተ ነገራት እየን። በታ መጀመርታ ክጅምር እየ። ምስ ዊንታ እዩ ከባቢ 24 ዝበሃል ሓቂ ኣዊታት እዩ። ላዕሊ እያ እታ ንስእለላ ነበርና፣ ላዕሊ እዩ። ሕጂ ዓንቶይ ከማን ኣልዒላታ ነይራ እያ። ሕጂ ኣብታ ሲን እንታይ ነይራ? ምጽፋዕ ነይራ። ሕጂ እዛ ምጽፋዕ ጽፍዕዮ ትበሃል ዊንታ ትፈርሓኒ ንዓይ ማለት እዩ። ደሓን ዊንተይ ጽፍዕኒ፣ ሙድ ጌርክስ ጽፍዕኒ ብላ። ተቕርባ ምሽ ትመልሳ ኸኣ ወይ ቀስ ጌራ ትጸፍዓኒ። ሽዑ በቃ ዊንተይ ጽቡቕ ጌርኪ ጽፍዕኒ ገለ ብላ ማሕ ተብለኒ ማለት እዩ። በዚ ጸፍዓኒ ብጸሊም ኢዳ፣ ብጻዕዳ ኢዳ ኸኣ በዚ ጸፍዓኒ ማለት እዩ ክልተ ግዜ። ኣነ በዚኣ ሓሊፋትለይ ጥራይ ዝብል ነይረ። ክሎዝ ኣፕ መጺኡ። ሽዱሽተ ግዜ፣ 12 ግዜ እየ ተጸፊዐ ማለት እዩ። በዝን በዝን። መምህርን መዳን እንታይ እዮም ንዓይ ድዮም ኣሲሮምለይ ነይሮም ዋላ እንታይ ኣይርድኣንን እዩ። ጸፊዕዮ፣ በልዮ ጥራይ እዮም ዝብሉ ነይሮም። ሕጂ ባራ እዩ ዝገርመኒ ነይሩ ኣነ። እታ ናይ መወዳእታ፣ እታ መወዳእታ በዝን በዝን ትጸፍዓኒ ማለት እዩ። እዚኣ ናይ መወዳእታ እያ። ድሕሪ እዚኣ ወላ ሓንቲ ይጽፋዕ ኣላኒ እየ ኢለ። ማለት መሪርኒ። በርበረ እዩ መሲሉ ስጋብ እዝነይን ገለን እዩ ከይዱ ነይሩ እቲ ጽፍዒት ማለት እዩ። ዊንቲ ኸኣ ኣብ ሙድ ኢኺ ኣቲኺ ነይርኪ መስለኒ። ገለ ዓይነት ኣጸፋፍዓ ተዘዝ ኢልኒ። እታ ናይ ሻድሸይትን ተዘዝ እያ ኢላትኒ። ሕጂ እዚኣ ማራ ዝዝክራ ማለት እዩ። ካልኣይተን ሓደ ግዜ እዩ ምስ ሜሪ ማለት እዩ። እንዳሰራሕና ኩለና እታ ሲን ከመይ ነይራ? ንበኣስ እሞ ሓፍ ኣቢሉ ድርብየኒ እያ ነይራ። እዛ ሲን እዚኣ እቺ ንበኣስ እሞ ትሬን ንገብራ ነይርና። ንበኣስ ገለመለ የልዕለኒ፣ ፍኾሰለይ ገለገለ ኢልኒ፣ ፎኪሰ እኳ፣ ፍኾሰለይ ግን ይብለኒ። ሓፍ ኣብለኒ፣ ናይ ትሬን ቀስ ገይሩ ኮፍ ኣብለኒ ብትሬን ማለት እዩ። ስእሊ ትኸውን፣ ኣክሽን ንበሃል። ተሰፋሲፉ ልክዕ ካብ ላዕሊ እዩ ድርብየኒ። ልክዕ ምስ ደርብየኒ ተዘዝ ኢልኒ፣ ክሳደይን ሕቖይን ኣብኡ ከሎ እዩ ተዘዝ ኢልኒ። ከምዚ ጅማት ተሳሒቡ ጢዝ ዝብለካ ከምኡ እዩ ኮይነ። ይጎይ እዩ ተመሊሱ ሽዑ። ዴቨይ ደሓን ዲኻ? ዴቨይ ደሓን ዲኻ? ማራ ምሽ ኣደንጊጽኒ ዋላ ናተይ ዘይኮነስ ናይ ሜሪ ደንጊጽኒ። እቲ ገጹ ዘሎ ክሳያትሲ ማራ ደንጊጽኒ። ዴቨይ ደሓን ዲኻ? እንታይ ኮንካ? ደሓን ዲኻ ሕቖኻ? ክሳድካ ደሓን ድዩ? ገለ መለስ ማራ ክሳይ ገይርኒ እዩ። እንደ ማራ ትገርመኒ እዚኣ ማለት እዩ። ሳልሰይተን ኣብ ባእሲ እዩ። ክልተ ሰባት ማለት እዩ። ንጎ ምድሪ እያ ነይራ እታ ስእሊ። እዞም ክልተ ሓደ ሰብ እዩ ዘምጻልና ማለት እዩ። እያለው ድዩ ሓቂ ኣምጺልና፣ ሳውንድ ማንና እዩ ኣምጺልና። እቲ ሓደ ንጎ ምድሪ ተባኢሱ እዩ መጺኡ። እዚ ከምዚ ጸብ ነይርዎ። ኣይነገረንን ግን ከምዚ ስታይ ሕጂ ይፍክር እሰምዖ ኣለኹ። ደሓን ነዚስ ከርኢ ደሓን ገለ ብል፣ እንታይ ኢኻ ኾንካ ገለ ብሎ። ኣይ ወላ ሓንቲ ኮንኩን ገለ ብለኒ። ምስ ሸኻሸኽክዎ ተባኢሰ መጽየ ይብለኒ። ኦይ ተባኢስካ ተመጺኻስ ቀስ ኢልካ ህረሞ፣ ፊልም እንድዩ ቀስ ኢልካ ህረሞ ገለ ብሎ። ሓራይ ይብለኒ። ኣብ ትሬን ንኣቱ፣ ኣብ ትሬን ዋላ ኣብ ትሬን ሃሪሞ እንድዩ ግን ደሓን እዩ። ኣብ ስእሊ ምስ ኣተና እንደ ዋላ ኣነ እዩ ዝገርመኒ ነይሩ። ካሶት ሙሉእ እዩ ዝእትወሉ ነይሩ ንሜሮን ማለት ተጻዊርዎ እዩ ግን እዚ። ሕጂ ኣብታ ሲን ንማንም ሰብ ከምዚ ደፊኡ ክወጽእ ደኣ እምበር ሜሮን ከምዚ ዝኾነ ሰብ ኣውዲኡ ክወጽእ ገለመለ ኣይተባህለን እዩ። እዚ ወዲ ብካሶት ልቡ የጥፍኣሉ ንሜሮን። ይእትወሉ ጥራይ ዘሎ ቤላ ገይሩ። ይሃርሞ፣ ኣነ ርእየ ኣለኹ፣ ሰንቢደ እየ ዘለኹ። ኣብ ስእሊ እያ ዘላ፣ ዋላ ሓንቲ ክንገብር ኣይንኽእል ኢና። ተጸሚምና ጥራይ ኢና ክንውድኣ ዘለና። ይሃርሞ፣ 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 ኣብ መወዳእታ ሜሮን መውጽኢ ይደሊ፣ ኣነ ቅድሚኡ ጸኒሐ፣ ሓፍ ኣቢሉ ብእግረይ ገልቢጡ ገድፈኒ ማለት እዩ። ኣብዛ ምድረይ ስጥሕ እብል ኣነ። ሕጂ ክወጽእ ከሎ ናይ ማዕጾ እግሩ ተሃርሞ። ድኻም ነይርዎ፣ ገለመለ፣ ገለመለ። ኣብቲ ደገ ምስ ወጻና፣ ኣነ በታ ዝገልበጠኒ ኢደይ ተላሕጺጸ፣ ሜሮን ተረኣናዮ ኸኣ ደም ብደም ኮይኑ ኣፍንጭኡ ገለመለ ማለት እዩ። ሽዑ ኮፍ ኣቢልና ገለመለ ገለ ብንፋስን ገለ ብድሕሪ ክንደይ ተስኢልና ከምዚ ተበራቢርልና እምበር ከምዚ ክስታይ ኮይኑ ማራ እዩ ደኺሙ። ምስቲ እግሩ ደም ዝፈሰሶ ገለመለ ብጣዕሚ ክስታይ ኮይኑ። እዚአን ሰለስተ ዝዝክረን ዘጋጠማና ማለት እዩ። ኣብኣ ከለኹ ንእሽተይ ክምልኣሉ ንዴቪ፣ እታ ናይ መወዳእታ ማለት እዩ፣ እታ መወዳእታ ዝበላ ብጣዕሚ እዩ በቃ ዘይርስዓ ፍጻሜ ኣብ ህይወተይ፣ ኣይርስዓን እታ ሲን። መጀመርታ ክልተ ግዜ ዝኸውን፣ ሓንቲ ብጀነራል ሓንቲ ብሜድዩም ገለ ተሳኢልና ኢና። ክልተ ግዜስ እቲ ባእሲ ተገይሩ፣ ካሶተይ ተቐቢለ ድየ ዋላ ገለ ድዩ ገለስ ኮይኑ ኣሎ። ሕጂ ኣብኡ እንታይ ነይሩ፣ ከምዚ ዝጸልኦ ነበረ መምህር፣ ንሰለስቲኦም ይሕይሎም እኳ ተዘይኮነስ ግን የውድቕሲ ነይረ። ሕጂ መምህር ከ እንታይ ይደልዩ? ክወድቕ፣ ከተውድቕሲ ኣይደለኹኻን በቃ። ኣይትቃለሶም ገለ ብለኒ። ሕራይ ግን እሞ ንዓይ ከኣ መረኒ ኣሎ፣ በዚ ገለ ትቕበል እሞ ዋ፣ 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 ገለ ትሕዝ ከኣ ኣብ ታሕቲ። ሕጂ እዚ ዝጸንሓካ ኢኻ ከኣ ትሕዝ። ማለት ዴቭ ተደኣ ጸኒሑ ዴቭ ግልብጦ፣ እሱ ተልዩ ገለ ከምኡታት ነይሩ። ሽዑ ከምዚ ኣይተሓጎሰን ገለስ፣ ንዓሞ ሜሮን ኣነ ኣይተሓጎስኩን በቃ፣ ኣይተውድቆም። ሓደ ሰብ ኣይተውድቕ በቃ፣ ዋላ ሓደ ሰብ ከየውደቅካስ በቃ ፈንጺግካዮም ጥራይ ውጻእ። ከመይ ገይረ እየ ክፍንጽጎም፣ ካሶትን ገለን ብዓይነይ እንዳተቐበልኩ። ኖ፣ ኖ፣ ፈንጽጎም። ሽዑ እንታይ ይብሎም፣ ዓንተወይ ጠቒሰ ነይረ፣ መምህር ከምዚ ኣብቲ ናይ ዳይሬክቲኑ ፍልይ ዝበለ ቅዲ ኣለዎ። ናይ ንዕኡ ንርድኦ ድዩ ኣይርድኦ ንዓይ ይገርመኒ እዩ። ነቲኦም ንበዓል ዴቭ ማለት እዩ፣ ንዴቭ ምስቶም ክልተ ወዳት እንደምንም ካባኹም ከየምልጥ ኢሉ ነግሮም። ናቶም ተልእኾስ ንሳ እያ። ብዝኾነ ይኹን ሰማይን መሬትን ዋላ ጠቒዑስ እዚ ሰብዚ ካብ ኢድኩም ከየምልጥ እዚኣ ንዖም ነጊርዎም። ኣብ እዝኖም እዩ ንዖም ከይዱ ፍልይ ኢሉ ንዓይ ካብ መጺኡ መምህረይ ገለ ብሎ። ንስኻ ነዚኦም እንተ ደኣ ከይፈንጸካዮም ወጺኻ ሳክት ኢኻ። ባ ኣጆኻ መምህረይ። በቃ ነዚኦም ስኒ ከምዚ ዝገበርካ ጌርካስ ኣርእየኒ በቃ፣ እስኪ ኣርእየኒ እቲ ጅግንነት ናይ ሓደ ኢሳቕ ዝበሃል ስኒ ኣርእየኒ በቃ። ምሽ ጸባ ጸገብ እዩ ገለ ሓዞ ባት ካራክተር ገለ ብለኒ። ጆኻ ጆኻ ትረስን ገለ ነብሲ ገለ ከርእየካ እየ፣ ፈንጺገዮም ክወጽእ እየ። ንዖም ከ እንታይ ኢልዎም ኣሎ? ብእንደምንም ከይወጽእ ካባኹም። ንዓይ ከኣ ዝገበርካ ጌርካስ ካብኦም ውጻእ እዩ። ራእዮ ሕጂ እቲ ስልቲ። ኣነ ብርእሰይ ካብኦም ክወጽእ ጥራይ እዩ ዘሎ ሓሳበይ። ንሱ ካብ ኣነ ከይወጽእ እዩ ዘሎ ሓሳቦም። እዚኣ እታ ናይ ሳልሰይቲ ሲን እያ። እታ ሳልሰይቲ ግዜ ሬፒቴሽን ማለት እየ፣ ሶሪ። ሳልሳይ ግዜ እያ ሬፒት ኮይና። ንጅምር። ተኣተኹ ገለ በቃ ቁሩብ ትኸረኒ መሬት ተራእኽዎም እጥንኩሩኒ፣ ሓደ ክፍንጽግ ተደለኹ፣ ሓደ ተደለኹ፣ ኩላ ከምዚ ማዕጾ ተቐይሮም ዓይነት። ብፍላይ እቲ ሓደ ወዲ ከምዚ ኣይርስዖን እየ ክሳብ ሕጂ ገለ ንሱን ነብሱን ገለ ናይ ጂም እዩ። ማለትሲ ከምዚ ዝሰርሕ ዓይነት ሰብ እዩ ንሕና ወሪድና። እንታይ ኢኻ ትዛረብ ዘለኻ በቃ ከምዚ ግልብጥብጥ ገለ ብለኒ። ኣብ መሬት ኣውዲቖም ተረጎጹኒ፣ ተሃቡኒ ገለ። ኦይ መምህር፣ ብውሽጠይ ከምኡ እየ ዝብል ነይረ። ኦይ መምህር ደኣ ፈለንዶ ካብዚ ኣይውጻእ ጥራይ ገለ እየ ዝብል ነይረ። ሓፍ ኢለ ነቲ ሓደ ከምዚ ሸረር ምስ መረረኒ ክወጽእ ኣይከኣልኩን። ነቲ ሓደ ሸረር ገይረ ክድርብዮ፣ ንሱ እውን ይሕንኩለኒ፣ ኣነ እውን ይወድቕ። ንዑ ኣውዲቐዮስ ኣነ እውን ይወድቕ። ሽዑ ከምዚ ብሕቖይ ስለ ዘሎ እቲ ደገ፣ ዒራ ደገ እየ ዘለኹ ኢለ ግልብጥ ኢለ ክወጽእ፣ ብምሉእ እቲ ጎኒ ናይቲ ማዕጾ ምሻሎ፣ ከምዚ ማዕጾስ እታ ጎና ንኸምዚ እሞ ንኽፈታ ከምዚ ንኸምዚ ማለት እዩ። ልክዕ ንሳስ እዚ ሙሉእ ጎና እያ ትሃርመኒ። ሕጂ ኣጋጣሚ እግረይ ደም ወፅየ፣ እግረይ ጥራይ ግን ኣይኮነን ሃሪምኒ። እዚ ብሙሉእ ጎነይ እዩ። ማዕረ እቲ ኣነ ሒዘዮ ዝተበገስኩ ሓይልስ ማዕሪኡ ንድሕሪት እዩ ደፊእኒ እቲ ማዕፆ። ተረዲኽኒ? እወ፣ ኣብኡ ከለና በቃ ከምዚ ካብኣ በቃ ወፅየ ደይ ገለ ኢለ ይወፅእ። ኣብቲኣ ምስ በፃሕኩ ካት ይብል መዳ፣ ካት ኮይና እታ ሲን። ክምለስ ከለኹ ኣፈይ ገለ ደም ኣሎ፣ ይርዳእኒ ኣሎ። ከምዚ እው ደም ወፂኻ ኣለኻ፣ ደም ወፂኻ ኣለኻ ገለ፣ እግረይ ገለ ከምኡ። እዚታ ደሓን ዲኻ ገለ ርኢ ተበሎ ደም ገለ። ኣነ እታ ናይ ጎነይ ኣላትኒ፣ ተዓቢሰ ዘለኹ በዚኣ። ቀስ እንዳበልኩ ደሓን ኣብቲኣ ክኸይድ ኮፍ ክብል ገለ እንዳበልኩ ኮፍ እብል። ከም ዋዛ ዋዛስ ፌንቲ ትመፀንን ረሃፅ ረሃፅ ኸውን፣ ዊንታን ክብረትን ስሕቁኒ፣ ኣነ ደቂሰ። ዊንታ ካዕካዕ ኢላ እያ ትስሕቀኒ ነይራ። መዳ ስእል ነይሩ እዩ፣ ዝክራ ኢኻ መዳ። ይስእል ነይሩ፣ ካዕካዕ ኢላ እያ ትስሕቅ ነይራ። ኣስሒቕዋ እዩ እቲ ናተይ ፌንቲ መፅሓፍ። ግን ናይ መወዳእታ ገለ ከምዚ ዘይርስዖ ሙድ እዩ ንሱ ኣብ ርእሰይ ማለት እዩ። ከምዚ ሽዑ እውን ከይዱ መዳ ከምዚ ኣለዋ ኣንቲ ፔይን ኣምፂለይ። እተን ኣንቲ ፔይን ከምዚ ከመስግኖ ደልየ። እተን ኣንቲ ፔይን ወሲደ እታ ሲን ቀፂለ እያ። ምክንያቱ ኣብ ደገ እያ ካት ኮይና። ክቕፅል ኣለኒ ጉያ። እዚ እግረይ ደም ወፂኡ ገለ ተሃሪሙ ኣሎ፣ ረጊኡ ሽዑ ከምዚ ይሕንክስ እየ ነይረ ዓይነት። ግን ክጎይ ኣለኒ ከዓ። ክጎዩን እዮም፣ ኣነ ክሃድም ኣለኒ። ስለዚ ነዚኣ እውን ፀኒሕና ሓደ ፍርቂ ሰዓት ዝኸውን ንዓይ ዕረፍቲ ሂቦም፣ ካልእ ስኢሎም ተመሊሶም እዮም ስኢሎማ ማለት እዩ። ኣብ ስራሕሲ ዕንቅፋት እውን ንኸውን ነይርና ኢና። ሰይ ተገናኘ አይደል? ወይ ዝርጉም ኣምሓራይ ሳልሳይ ርእሱ መፅዩ። ወይ ሳው ግደፍ፣ በል ብለካ ኣለኹ፣ ነብስኻ ከይተባላሹ ብለካ ኣለኹ ኣነ። ግደፍ። ኣታ ወዲ፣ ኣታ ኣነ ነግረካ ኣለኹ፣ ግደፍ ብለካ ኣለኹ፣ ግደፍ። ወይ ጠጋ በል። ወይ፣ ኣታ፣ ወይ። ኣታ፣ ኣታ። ወይ፣ ወዲ ካሕሳይ። ወይ፣ ወይ፣ ወዲ ካሕሳይ። ወይ። ካብዘን ኩለን ሲናት ናይ ሽሕን ሰማንያን ትፈትዋ ሲን ሕጂ ክትደግማ ትደሊ ወይ ትኽእል ኣላ ዶ? መጀመርታ መዓልቲ ምስ የውሂን ዝሓደርኩላ ክብረት ሳሚ ይጽበየኒ እዩ ንጎ። ንሱ ምስታ ናቱ ዝበላ ሒዝዋ ከይዱ ኣሎ። ሕጂ ንሱ ድላዩ ገይሩ ኣሎ። ሆቴል ሒዝዋ እዩ ኣትዩ፣ ገለ ድላዩ ገይሩ እዩ። ኣነ ኸኣ ወዲ እንድየ ደኣ እሞ ኸኣ የውሂን ትኣክል ገለ እያ ዘላ ኣብ ጎነይ ሒዛትኒ እያ ከይዳ ገለ፣ ገለ ነገራት ነይሩ ገለ። ጠንቂ መፍቀሪ ናይ የውሂን እውን ካብታ ሽዓ ግዜ እያ ትጅምር። ብሓንሳብ ምስ ሓደሩ ማለት እዩ። ሽዑ ብሓንሳብ ንሓድር እሞ ንጽባሒቱ ኢና ንራኸብ። ይድውለለይ፣ ይኸዶ፣ ኮፍ ንብል። ኣይርስዓን እየ እታ ሲን። ሕጂ እንታይ ንገብር? ከመይ ደሓን ዶ? እንታይ ደኣ ኣበይ ደኣ ሓዲርካ? በቃ ሲልና በይንና ሓዲረ ገለ። ጥምተኒ። ኢሳቅስ በይንኻ ሓዲርካ? ዋ፣ እታ ወዲ ሓቦይ ይነግረካ እንዲ ኣሎ። በይነይ ሓዲረ፣ እንታይ ኣሞ ኾንካ? በይነይ ሓዲረ። ኦኬ፣ ጽቡቕ። በይንኻ ሓዲርካ? እወ፣ ጽቡቕ። በዓል ዮሃና ደኣ ናበይ ከይደ? እንድዒ፣ እንታይ በዓል ዮሃና ገለ ትብለና? ሕጂ ምሳኣ ሓዲረ እንድየ፣ ከም ዝሓደርኩ ክፈልጠኒ እየ ዘይደለኹ ዘለኹ። እንድዒ፣ እንታይ ኣነ ናተን ዋርድያ ድየ? ዋ፣ ሕራይ በዓል ዮሃናስ ናበይ ከይደን? እንድዒ፣ ንዓኻ እንድየን መሓዙትካ። ንዓይ እንታይ ግበር ትብለኒ ኣለኻ? ኦኬ፣ ጽቡቕ። ቴሌፎን ኣውጽእ። እንታይ ደሊኻ? ዋ፣ ንዮሃና ክድውለላ እየ። ደዊለስ፣ እንታይ ደኣ ንወዲ ሓቦይሲ ገዲፍክዮ፣ በይኑ ገዲፍክንኦ ከድክን ክብለኒ። ደሓን፣ ደሓን፣ ባዕለይ እየ ግደፋኒ ኢለየን። እንታይ ኣምሲልካ ከምኡ ትብለን? ከምኡ ትብለን? ዋ፣ ኣታ እንታይ ኢኻ ትኸውን ዘለኻ? እንታይ ኢኻ ተሸቕሽቕካ ሜትካ? ኣነ ዘሸቕሽቕ ምኽንያት የብለይን ገለ። ከምኡ እያ ነይራ እታ ሲን። ዝክራ ኢኻ ክብረተይ ምሽ? ብጣዕሚ እየ ዝፈትዋ። ኣክቹሊ፣ ንሳ ኣብ ስክሪፕት ሕጽር ኢላ እያ ነይራ ገለ መምህር። ምስ ኣዳለዋ ከምዚ፣ እስኪ ሙድኩም ርእየስ ገለ ነገር ክውስኽ ደሊ፣ እስኪ ገለ እስኪ ፍጠሩ ገለ ገለ እዩ ኢልና ሽዑ። ምስ ክብረት ኢና ሽዑ እቲ ዝነበረ ዲያሎግ እውን ኣብ ክሎዝ ኣፕ ንክንደግሞ ኣሸጊርና እዩ። ዋላ ብናይ ሜድዩም ዝነበረ ገለ፣ ዋላ ንኤዲተር ኣሸጊርዋ እዩ እቲ ቃላት። ግን ከምኡ ነይሩ፣ ከምዚ ኣነስ ክድውል እየ። ኣታ ወዲ፣ ኣነ እሞ ኣይሓደርኩን ምስአን። ኣነ ንኤማ ሒዘ እየ ከይደ፣ ምስ ኤማ ሓዲረ። ምስ ኤማ ሓዲርካ? እወ፣ ንኤማ በል ክድውል። እንታይ ኮይነ ኢልካ ድውለሉ? ዋ፣ ጸገም ኣለካ ድዩ? ወታ ኾንካ ተሸጊርካ። እሞ ኣብ መወዳእታ ገለ ይድውለላ እዩ ንዓ። ይድውለላ እዩ ንዮሃና። ደውለላ፣ ደውለላ ገለ ኢለ ኮፍ ኢለ ኣለኹ። ደዊሉ ገለ፣ ዮሃና ደሓን ዶ ከመይ ሓዲርኪ ገለ? እወ፣ ጽቡቕ። ኣቲ ኢሳቕ እንድዩ ጠፊኡ ሓዲሩ። ገለ ዳይ ኢሳቕ የብልክን ገለ። ሕጂ ይፍትና እዩ ዘሎ። ዋ፣ ኢሳቕ ደኣ ምሳይ እንድዩ ሓዲሩ ገለ ኢላስ ከምዚ ከተውጽኦ እዩ ደልዩ። ብኻልእ ገይሩ እዩ፣ ታክቲክ እያ ማለት እዩ። ኣለኹ፣ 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 የዊነይ ኣለኹ፣ ኮፍ ኢለ እየ ዘለኹ፣ እወ፣ ኮና ኢሉ እዩ፣ ኣለኹ ገለ። ከምዚ እቲ ከምኡ በቃ፣ እንዴ፣ ኢሳቅ እዚ ማራ እዩ በቃ ምቁር ገለ፣ እንዴ፣ ማራ እዩ ደስ ዝብለካ ገለ በቃ። ሰኺሩ ክመጽእ ከሎ ኣሎ ብዙሕ ሽሕን ሚእትን ከኣ እምበር ሲና ትፈትወሉ ኖ እንዳ ሓንቲ ገለ። ኩሉ ክንገልጾ ይንኽእል ኢና ሎማዓንቲ ገለ። እወ። በቃ ድውል ኣለኹ። ወላ ሓንቲ ኖርማል እኮ እያ። ኢሳቅ ምሳኻ ዶ ሓዲሩ ይብሎ። ደውል ሓራይ በሎ። ከሰለስተ እንዲኻ ትዛረብ ዘለኻ መልሓስ። በሎ፣ ደቂሱ እዩ ግን ዘሎ። እንታይ ጌርካ ተተስኦ? ናይዚ ኸኣ ኣበይ ኢኻ? ግርም። ናባኻ እንደ ይድውል። ወዲ ሓቦይ ንዓባ ግደፈና እንታይ ኢኻ? ኣንታ እንታይ ኢኻ ኮንካ? ምስ ኤማ ሓዲረ ምሽ ኢለካ? ኤማ ደቂሱ ገዲፈዮ፣ ቴሌፎኑ ከማን ቻርጅ ወዲኣ ነይራ ትማሊ። ዝክራ እንዴ? ኣይሰንበድኩን ግን ስኒ እንታይ ኮንካ ትድውል? እንታይ ኢኻ ሰባት ትርብሽ ብንግኡ? ዋይ፣ ዘይትገድፈና ኢኻ ወዲ ሓቦ። ደሓን፣ ወላ ሓንቲ። መን ንዓኻ ተቆጻጺርካ? መን ንዓኻ ተቆጻጺርካ? እምበርከ ክትቆጻጸረኒ ትሓስብ ኣለኻ? እቆጻጸረካ እወ። እዋ። ትድውለላ ኣለኻ? እወ፣ ድውለላ ኣለኹ። ደውል ሕራይ ጽቡቕ። ጽቡቕ። በል ኣነ ኸኣ ክርእየካ እየ ድሕሪ ሕጂ። ተዘይተቆጻጺረካ ክርእየካ እየ፣ ኣነ ኸኣ እቆጻጸረካ እየ ንዓኻ። መን ክትቆጻጸር? እቆጻጸረካ ፈረቓን። እንታይ ኮንካ ትቆጻጸር ኣለኻ ንዓይ? ኣሎ። ሃኒ ዲኺ? ልዋም ሓፍተይ፣ ከመይ ሓዲርኪ? ሰላም ድዩ? ሃኒ ኣላ ዶ? በጃኺ ኢለኪ እስኪ ሓንሳእ ተስእለይ። ወዲ ሓወቦይ እንዲ ጠፊኡ ሓዲሩ። እዋ። ወይ ብኾፈይ ጠፊኡ። ሄሎ ሃኒ። ጠፊኡ። ኣቲ ኢሳቕ እንዲ ጠፊኡ ሓዲሩ፣ ገለ ደሃዩ የብልክን? ኣለኹ ሃኒ፣ ኣለኹ፣ ኣይጠፋእኹን። ኣልዕል ኣቢሉ ኣይጠፋእኹን ኣለኹ። ኮፍ ኢለ ኣለኹ እዚኣ። ኣለኹ። እወ። ሰብ ከተሻቕል ደሊኻ እምበር ታይ?